ኩሉ ግዜ ድኻ እዩ። ትርኢቱ ድኻ፣ ኣተሓሳስብኡ ድኻ። ድኻስ እንታይ እዩ ዝገብር? ሃብታም ከ እንታይ እዩ ዝገብር? ሃብታም እንታይ ይገብር? ነታ ኣብ ኣፍ ሞት ዘላ ኣዴኺ ብገንዘበይ ህይወት ምስ ሰዃዕኹላ እንታይ ከም ዝገብር ክርዳእኪ እዩ። እንታይ እንታይ? እንታይ ኣብ ኣፍ ሞት ዘላ? ኪዲ ንሓፍትኺ ሕተትያ። እንዴት ትጭክኒ? ክሳብ ሕጂ ሓቢእክለይ? ኣቲ ጓል ንዕባ ከም ሰብ ኩኒ። ሓግዝኒ እባ። እንታይ እሞ ክሕግዘኪ? ዋ፣ ንዓይ ጥራሕ ድያ ኣደይ? ኣደ ክልቴና ዶ ኣይኮነትን? ከመይ ኢልኪ ክትጨኪንኪ ደለኺ? ቤሊ ሓፍተይ፣ ጨኪነ ኣይኮንኩን። እንታይ ከም ዝገብርን እንታይ ከም ዝውስን እዩ ጨኒቕኒ ዘሎ። እቲ መፍትሒ እኮ ኣብ ኢድኪ እዩ ዘሎ። ንስኺ ንንጉሰ ተተመርዒኺ ኣዴና ኸኣ ክትድሕን እያ። እዛ ንነብረላ ዘለና ዓለም፣ ኩሎም እቶም ብልቢ ዝፋቐሩስ ብሓንሳብ ይነብሩ ኢልካ ትኣምን ወይስ ልዕሊ ዓቕሞም ሽግር ተጋጢሞም ክፈላለዩ ይኽእሉ ኢኻ ትብል? ዋ፣ ዘጋጠሞም ሽግር ብሓንሳብ ክፈትሑ ተኽኢሎም ብሓንሳብ ዘይነብሩሉ ምኽንያት የለን። ክፈትሕዎ ተዘይክኢሎም ከ? ሜሉ፣ ኣብ ዓለም ዘይፍታሕ ሽግር የለን። ናይ ምንታይ ጸገም? ኣዲኣ ንሜላ ብጽኑዕ ሓሚማ ኣላ። እውይ ሓፍተይ፣ ኣታ እንታይ ጸገም ደኣ ተረኺቡ በሃል ወደይ? ጸገም ተብሉኻ። እቲ ጎፋንድሚ ኣቋርጾ። ዋ፣ እንታይ ኣሎ ድዩ ሓድሽ? በቃ፣ ሓደ ካባይን ካብ ቤሉልን ተመርዕዩ ንማማ ከም ዝሕክማ ቃል ኣትዩ ኣሎ። ንባባ ከምኡ ኢልዎ ኣሎ። እቲ ጎፋንድሚ ኣቋርጾ። ኣቋርጾ! ኣንታ ከመይ ሙሉእነት ዘይብልኩም ህዝቢ ኢኹም ኣንታ። ኣንታ እዛ እግርና ረሚማ ከይተወጢርናስ ከይወዳእናያስ ኣቋርጾ! ባ! እንታይ ኮይና እያ ትብለ? እንታይ ኮይና? እንታይ ኾንክን ደኣ ሰንቢድክን? ኣነ ትፈልጣኒ ንጉሰ። ባባ ጋሻ ክመጸክን ዝበለና ንዓኻ ድዩ? ኣነ እየ። ካብ ዘይትፈልጦ መልኣኽ ትፈልጦ ሰይጣን ይሕሸካ። ሓይሊ ዶ ስኢንኪ ዘውጻኪ ካብ ጸላም፣ ውሽጥኺ ተጎዲኡ ስኢንኪ ዶ ሰላም፣ ታይ ምንባር ክቑጸር ጭንቂ። ዘመነይ፣ ፍቕሪ እንታይ እዩ? ማለት ንኸዶ ዲና ዋላስ ይመጸና? ከም ድላዩ ከም ዝገብረና ግን 100% እኣምን እየ። ክልተ ሰለስተ ግዜ ቴሌፎን ደዊለላ ክሳብ ሕጂ ኣይተቐበለትንን። ቴሌፎን ደዊልካላስ ኣይተቐበለትካን? እወ፣ ንግዚኡ ቀጨውጨው ክብላ ከም ዝኽእል ስለ ዝተረዳእኒ ብዙሕ ኣየካበድክዎን። ነቲ ጥሙይ ተመሲሑ ዘይድረር ኣፍቃሪኣ እንዳዘከረት ትበኪ ከም ዘላ ርግጸኛ እየ። እንታይ ኮይና ግን ዘይትቕበለኒ? እንታይ ኮይና ኢላ ክትቅበለካ? እንታይ ኮይና ክትቅበለካ? ኣሕሰቦ እስከ። ዋ፣ ኣብ ከመይ ዝበለ መንግስተ ሰማይ ዝመስል ገዛ ከንብረኪ እየ ዝብል ሃብታም ሒዛ ኮና። ብፍሉይ መኣዛታት ምግቢ ከጸልለኪ እየ ዝብል ሃብታም ረኺባ ኮና። ካብ V8 ናብ ላምበርጊኒ ዘንጥር ሃብታም ረኺባ። ኣንታ ሕንትሸው እንተ ኢሉ እኮ ብዶላር እኮ እዩ ኣፉ ድሕብስ። እንታይ ኮይነ ኢለ ኣበይ ኣለኻሲ? ቅያር መግበይ ጾምካ ምሕዳር እዩ ዝብል ጭርሖ ዘለዎ ድኻሲ እንታይ ኮይነ ኢለ እያ ክትቅበለካ እስከ ንገረኒ በጃኻ። ሄሉ ሓፍተይ፣ ዓለም ከም ዝሓሰብናያ ኣይኮነትን። ከም ዝኾነትልና ኢና ንነብራ። ኩሉ ንሓስቦን ንሓልሞን ከኣ ይሰምረልና ማለት ኣይኮነን። ሓደ ሓደ ግዜ ንንፈትዎምን ንዘገድሱናን ሰባት ኢልና ከቢድ መስዋእቲ ክንከፍል ንግደድ ኢና። ንስኺ ኸኣ ኣዴና ሓውያ ንኽትርእያ ትኸፍልዮ ዘለኺ መስዋእቲ ቀሊል ኣይኮነን፣ ግን ምሉእነት ክህልዎ ኣለዎ። እንታይ ማለት እዩ ምሉእነት? ኣይተረድኣንን። ምስ ንጉሰ ተራኺብና ኔርና። ቴሌፎን ደዊሉልኪ ትቕበልዮ ከም ዘየለኺ ከኣ ነጊሩኒ። እንድዒ፣ ክዝክሮ ከለኹ ጥራሕ ኩሉ ብድዕንኡን ትምክሕትን ይረኣየኒ። ድምጹ ክሰምዕ እሞ ብጣዕሚ እዩ ዘፈንፍነኒ። ኣንታ ድኻ ንዓባ ግደፈኒ፣ ግደፈኒ እባ ድኻ ደፋር። ዋ፣ ንዓባ መጀመርታ እሞ ከብድኻ ጽቡቕ ጌርካ መግቢ ምልኣዮ፣ ሽዑ ብምሉእ ልብኻ ተፍቅር። ከብድኻ ጽቡቕ ጌርካ ዘይመላእኻስ ብምሉእ ልብኻ ከኣ ተፍቅር። ኣንታ ከመይ ዲኻ ድብሉኻ ደፋር ኢኻ ኣታ። ኣንታ ንዓባ ጸገምካ ከኣ። ገንሸል ትፈልጥ ዶ? ገንሸል ናይ ገዛና ኣነ ተመሪጸ ኣለኹ። እንታይ ግበሪ ትብለኒ ኣለኻ? ሜላ፣ ፍቕርና ከም መስዋእቲ ይግብኦ እንድዩ። እንታይ? ኣዴኺ ትሙት ዲኻ ትብለኒ ዘለኻ? በስመ ኣብ ወወልድ መንፈስ ቅዱስ። ኣነ ከምኡ ዝብል ቃል ወጺእኒ? እሞ እንታይ ደኣ? ኣደይ ንኽትድሕን ምስ ገንዘብ ክምርዓዋ ኣለኒ። ኣነ ካብ ብልቢ እየ ዘፍቅረክን ዝደልየክን። ድሌትኪ እንዳኸደንኩ እንዳርገጽኩን ድማ ከንብረኪ እየ። ድሕሪ ሕጂ ዓለም ክትገዝእያ እምበር ኣይክትገዝአክን እያ። ንወዲ ሰብ ፍቕሪ እምበር ገንዘብ ሓጎስ ክገዝኣሉ ይክእልን እዩ። እስኻ ድማ ምስ ስጋይ እምበር ምስ መንፈሰይ ኣይኮንካን ትምርዓው ዘለኻ። መንፈሰይ ካብታ ንዘመን ዝጠለምኩሉ መዓልቲ ሞይቱ እዩ። ከብላ። ክሳብ መዓስ? ክሳብ መዓስ እዩ ከምዚ ኢልካ? ቁሩብ ልባ ክትከፍት ኣይትኽእልን? ኣታ ንጉሰ፣ ቁሩብ ዓቕሊ ዘይትገብር። ክሳብ መዓስ እኮ እብለኪ ኣለኹ። ክሳብ መዓስ እየ ዓቕሊ ክገብር? እሞ ኣነ ዝከኣለኒ እገብር ኣለኹ። ኦ ጎይታ፣ ንጉስ ኩሉ ፍጥረት ንስኻ ኢኻ። ንሓጥኣን ጸሓይ ተብርቕ ናይ ምሕረት ኣምላኽ ኢኻ። ነዛ ህያብ ልበይ ዝኾነት ኣመና ዘፍቅራ ጓል ሄዋን ጽላልካ ከተንብረላ ይጽሊ ኣለኹ። ኣብ ኩሉ ጉዕዞኣ ኣብ ትኸዶ መላእኽቲ ይሓልውለይ። እሞ እንታይ ደኣ ኮንኩም ንሞት ትፈርድዋ ኣለኹም? በቃ ኩልኹም ንዓና ጣዕመና ጥራሕ ኮይኑ መንገድኹም? ንሕና ከም ይወፀና ግን ስለምንታይ ጎፋንድሚ ጌርና ዘይንሕግዝ? ስለምንታይ ኢና ሰብ እንዳቐተልና ሰብ ነድሕን ዘለና ኢና ንብል ዘለና? ንሕና ኸኣ ገጽ ሰብ ኣይንርእን ኢና ንብለካ ኣለና። ዘሐንግድ እዩ ዝመስል። ኣነ ዝወዲ ግን ምንባር ጸጊቡ ጥቓ ሞት ምጽጋዕ ደስ ዝበሎ ድመስል? ጥቓ ሞት ተጸጊዑ ጥራይ እንዳደራረ ዘየቀባጥረላ ኣሎ እምበር። ወላ ሓንቲ ምልዕል ዝበሃል ኣይረኣየንን ዘሎ። ኣታ ሓወይ፣ እታ ንስኻ ትሓመላ ዘለኻ ጓል እኮ ኣብ ሓሙሽተ ስታር ድዩ ሓሙሽተ ጸሓይ ዘለዎ ሆቴል ኣትያ ሜኑ እንዳዘርዘረት ሸውዓተ ሸሞንተ ምግቢ እንዳቐየረት እኮ እያ ትበልዕ ደላ። ንስኻ ኣብዚ ብሻሂ ነብስኻ ትዓጽር ኣላ። ርኢኻያ ዲኻ? ምርኣይ ረኣኸዋ እንድየ፣ ግን ከምቲ ዘላቶስ ይኸውን ኢለ። ስማዕ እንዶ፣ ብይኸውን ኢልካ ንዓይ ትዛረብ እንዶ ኢለካ? ኦይ፣ ሕራይ በል ኣይትሕረቕ፣ ደሓን ንዓ ሕጂ ስቕ ኢልካ ምግብኻ ብልዕ ብልዕ ኣቢልካ ኺድ። ደሓን ምግቢ ደስ ምስ በለኒ ሽዑ ክበልዕ እየ። ንስኻ ኣይትጨነቕ፣ ትበልዕ ተኾንካ ብላዕ። ኦይ፣ ሕጂ እሞ ኣነ ከም ቆልዓ በትሪ ሒዘ ከብልዓካ ኮይነ? በቃ ኩሉ ተቐቢለዮ ኣለኹ። በዓል ቤተይ ምዃንካ ካብ ሎሚ ንኔው ንውሽጠይ ከእምኖ ከም ዘለኒ ተረዲኤ ኣለኹ። ብጣዕሚ ጽቡቕ ሜሊ። ኣነ እውን ልዕሊ ሰብ ከኽብረኪ ምዃነይ ቃል ኣትወልኪ። ዘድልየኪ ዘበለ ኩሉ ንገርኒ። ኩሉ ብዘይ ወልወል ክገብሮ እየ። ኦኬ። ሕማቕ ባህርያቱ ጥራሕ ኣይትርኣዪ። እቲ ጽቡቕ ናቱ ከኣ ከተጽንዕዮ ፈትኒ። ምኽንያቱ ደቂ ሰባት ጎደሎታት ክሳብ ዝኾንና ሕማቕን ጽቡቕን ባህርያት ክህልወና ንቡር እዩ። ፍቕሪ ግን ሓንሳብ እያ። ኣብ ዓለም ሓንሳብ ኢኻ ትፋቐር። እስኻ ግን ከቢድ ስራሕ ክትሰርሕ ኣለካ ሕጂ። ሪኣቶ ዘይትፈልጥ እንዳገበርካ ብጀካኻ ካልእ ሰብ ከም ዘየለ ክተእምን ኣለካ። ጸገም ዘለዎ ኣይኮነን። ዝደለኽዎ ከይገበርኩ ዝድቅስ ዓይነት ሰብ ኣይኮንኩን። ዘመን፣ እንታይ ገይረ ካብ ከባቢ ገዛውቲ እንዳመጻኻ ትርብሸኒ? ናተይን ናትካን ጉዳይ ኣብቂዑ እዩ። በቃ ኣብ ከባቢይ ኣይትዘንቢ። ሜላ፣ ነብስኺ ፈቲኺ ማለት ድዩ? ኣደይ እምበር ፈትየ። ኣደይ ክትሓውየለይ ደልየ። ኣነ ኸ እንታይ ይኹን? ዘመን፣ ጓል ብጓል እያ ትትካእ። ወዲ ኸኣ ብወዲ እዩ ዝትካእ። ኣደ ግን ተካእ ዝበሃል ነገር የብላን። ሜላ፣ ምስ ተፍቅሮ ወይ ምስ ተፍቅራ ክትነብር እቲ ዝበለጸ እዩ። ምስ ማንም፣ ምስ ዘይተፍቅራ ጓል ሄዋን፣ ምስ ዘይተፍቅሮ ምንባር ግን ኣብ ዓለም እቲ ዝኸፍአ እዩ። ኣነ እውን እፈልጥ እየ። መቐረት ዘለዎ ናብራ ከም ዘይነብር ጽቡቕ ገይረ እየ ዝፈልጥ። ከፍቅር ንዓኻ የፍቅር። ግን እንታይ ክገብር? ገንሸል ናይ ገዛና ኣነ ተመሪጸ ኣለኹ። በቃ ይኣኽለና። ሜላ፣ ፈቲኺ ጸሊኺ ጠሊምክኒ። ኦፋ፣ በጃኻ ኢለካ ብድላይካ ተረዳእዮ። ሜላ፣ ንዓይ ብድላይካ ተረዳእ ኢልክኒ? እወ፣ ኮነ ኢልካ እንዳፈለጥካ ትጽይቕ ስለ ዘለኻ ብድላይካ ተረዳእዮ። ሓደ ነገር ክብለካ ግን ኣብ ከባቢይ እንዳመጻኻ ንዓይ ድቃስ ኣይትኽልኣኒ። በቃ ኣይትረብሸኒ።